ሓደ ወዲ ተባዕታይ ነፍቃሪት ዝህባ ዛዕበይ ህያብ ቀዳማይ ዘይተገደበ ግዜን ትኹረትን ኣብዚ ዘለናሉ ዘመን ነፍቃሪት ከምስማዕን ምስኣ ግዜ መሕላፍን ንዓ እቲ ዛዕበይ ህያብ እዩ ካልኣይ ሓቀኛ ምትእምማን ኣብ ፍቕሪ እቲ ዝበለፀ ነገር እዩ ንኣፍቃሪትካ ብዘይ ቅድመ ኩነት ምእማንን ቅኑዕ ምዃንን ንዓ እቲ ዝበለፀ ህያብ እዩ ሳልሳይ ድጋፍን ምትብባዕን ኣብ እዋን ፈተና ቀልጢፉ ዝበፅሓላ ኣብ እዋን ዓወት ድማ ኣብ ጎና ብምዃን ሕልምታታ ክድግፍ ከሎ ንዓ እቲ ዝበለፀ ነገር ከም ዝገበረላ ትሓስቦ ራብዓይ ክብርን ኣድናቆትን ንዓወታታ ንሕልምታታ ከምኡውን ንስብእና ብምድጋፍ መሻርክቱን መኻፍልቲ ህይወቱን ምዃና ምግላፅ ሓምሻይ ስምዒታዊ ድሕንነት ምስኡ ከላ ካብ ዝኾነ ስክፍታን ስጋኣትን ናፃ ኮይና ልባ ክትከፍተሉ ትኽእለሉ ኩነታት ምፍጣር እዚ ማለት ነፃነት ተሰምዒዋ ሓሳባታ ብግልፂ ክትዛረብን ናፃ ክትከውንን ምግባር ማለት እዩ እዚ ንዓ ካብ ዝኾነ ንዋታዊ ህያብ ንላዕሊ እዩ ዘዕግባ በዛ ሓሳባት ተሰማምዕ ዲኹም ሓሳባትኩም ኣብ ኮመንት ጻሕፉለይ